ሰላም ዝኸበርኩም ተዓዘብትና፣ ከመይ ቀኒኹም? ኣብ ናይ ሎሚ ትሕዝቶ መደብ ካብ ጸጋታት ባሕርና ኣብ ቤት ፈተነ ወይ ላቦራቶሪ ሚኒስትሪ ሃብቲ ባሕሪ ዘተኮረ እዩ ክኸውን። ንምሉእ ምክትታሉ ናብ ኣዳላዊቱ ሳምራዊት ክብሮም ከብለኩም። ሓደ ሰብ ምሉእ ጥዕና ክህልዎ እንተኾይኑ፣ ብቑዕ መግብን ዝተፈላለየ ትሕዝቶ ዘለዎ መግብን ክምገብ ግድን እዩ። ብቑዕ መግቢ ክምገብ እንተኾይኑ፣ ብቕዓቱ ዝተረጋገጸን ዝተመርመረ መግቢ ክምገብ ኣለዎ። መግቢ ብግቡእ ተመርሚሩን ብቕዓቱ ተረጋጊጹን ናብ ህዝቢ ክቐርብ ግድነታዊ ይኸውን። መንግስቲ ህዝቡ ምሉእ ጥዕና ክህልዎ ነዘን ዝተፈላለያ ኣብ ሃገርና ዘለዋ ፋብሪካታት መስርሒ መግብታት ግቡእ ክትትል እናገበረ ብቑዕ መግቢ ናብ ህዝቢ ይኹን ንሰደድ ይቕርብ ኣሎ። ሓደ ካብቲ ብቑዕ መግቢ ድማ ፍርያት ባሕሪ ዝኾነ ዓሳ እዩ። ሓደ ዓሳ ናይ ዝኾነ ዓይነት ወይ ዓሌት ይኹን ካብ ምስ ተገፈ ኣትሒዙ እቲ ናይ ተጻዋርነት ዓቕሙ ቀልጢፉ ስለ ዝዳኸም ቀልጢፉ ክበላሾ ይኽእል። ስለዚ ዝኾነ ዓይነት ዓሳ ምስ ተገፈ ኣትሒዙ ግቡእ ኣተዓቓቕባ ክግበረሉ ኣለዎ። እንተዘይኮይኑ እቲ ናቱ ናይ ጸረ ተሃዋስያን ምክልኻል ዓቕሙ ቀልጢፉ ይዳኸም እሞ ኣብ ህዝቢ ወይ ኣብ ዕዳጋ ከይበጽሐ ቀልጢፉ ክበላሾን ካብ ጥቕሚ ወጻኢ ክኸውን ይኽእል። ኣብዚ እዋን እዚ ኣብ ሃገርና ብመንገዲ ሕጋውያን ገፈፍቲ ዓሳን ትካላት መንግስትን ዝተገፈፉ ዓሳ ግቡእ መስርሕ ሓሊፎም ኣብ ዕዳጋ ናብ ህዝብን ናብ ወጻኢ ሰደድን ይለኣኹ እዮም። እቲ ግቡእ መስርሕ እንብሎ ካብ ጀላቡ ይኹን ካብ መራኽብ ኣብ ግዜ ምርጋፍ ብቕዓት ምቁጽጻር እዩ። ብቕዓት ዘለዎ ዓሳ ኣብ መስርሕ ትካል ምስ ኣተወ ክሳብ ናብ ዕዳጋ ዝበጽሕ ግቡእ ምክትታል እናተገብረሉ ናብቲ ናይ መወዳእታ ደረጃ ይበጽሕ። ብቕዓት ዘይብሉ ዓሳ ድማ ካብቲ ብቕዓት ዘለዎ ዓሳ ምእላይ እዩ። ካብኡ ድማ ቅምሶ ተወሲዱ ናብ ላቦራቶሪ ወይ ቤተ ፈተነ ንዝሓየለ ምርመራ ይለኣኽ። ኣብዛ ሩም እዚኣ ሪሰፕሽን ሩም እያ ትበሃል። ነቲ ዝመጽእ ሳምፕል ኩሉ ግዜ ሓደ ጋሻ ዝኾነ ሳምፕል መርምረለይ ኢሉ ምስ ኣምጻልካ፣ እቲ መጀመርታ ክትቅበሎ ከለኻ ዕለት ክንደይ ተቐቢልካዮ፣ እንታይ ዓይነት ሳምፕል ኣምጺልካ፣ ማይ ድዩ ዋላ ፉድ እዩ ኣምጺልካ፣ ዋላስ ስዋብ ካብ ዝተፈላለዩ ናይ ቦታታት ናይቲ ክምርመረሉ ደልዩ ዘሎ እዩ ለኺዩ ኣምጺልካ ዘሎ፣ ንሱ ኣብዚ ትጽሕፎ ማለት እዩ። ሕጂ ክመጽእ ከሎ እቲ ሳምፕል ኣብ ከመይ ኩነታት ኣሎ፣ እቲ ጽቡቕ እቲ ዝመጸሉ ትራንስፖርት ክኸውን ከሎ፣ ምኽንያቱ ኣብቲ ትገብሮ ምምርማር ዓቢ ተራ ስለ ዘለዎ። ምኽንያቱ ክትመጽእ ከሎ ዝኾነ ምብልሻው እንድሕር ደኣ ኣርእዩ፣ ካብቲ ሳምፕል ዘይኮነስ ካብቲ ኣመጻጽኣ እዩ ክኸውን ዝኽእል ስለ ዝኾነ፣ ሕጂ ኣብዚ መጀመርታ ሳምፕል ምስ መጸ እዚ ብምሉእ ፎርማት ንመልኦ ማለት እዩ። እዚአን ብምልአን መሊእና ምስ ወዳእና፣ ንኣብነት ሕጂ እዚኣ ሳምፕል ዋተር ተመጽያ ቁጽሪ ንህባ። ቁጽሪ ክንደይ ናይታ ሰሙን እያ ንሰርሓ ዘለና ጽሒፍና ኢንዲኬት ምስ ገበርናላ ናብ ስቶሬጅ ሩም ንወስዳ ማለት እዩ። ሳምፕል ስቶሬጅ ሩም እታ ካልኣይቲ ሩም ኣላትና። ኣብኡ ሕጂ ናይ ዋተር ተኾይኑ ኣብ ኖርማል ዝኾነ ፍሪዘር ኣለና። ኣብ እንድሕር ደኣ ዓሳ ኮይኑ ከዓኒ ዲፕ ፍሪዘር። ሕጂ ኩሉ ግዜ ሳምፕል ምስ መጸ ቀልጢፍና ኢና ክንሰርሖ ዘለና ኣብ ውሽጢ 24 ሰዓት። ንዕኡ ከኣ ምስ ተሰርሐ በጋጣሚ ዝኾነ ነገራት እንድሕር ደኣ ከየጋጥም ኮይኑ ከኣ ከም ካልኣይ ግዜ ኣብኡ ምስ ኣቐመጥናዮ ከም ካልኣይ ግዜ እቲ ኩሉ ነገር ከም ዘለዎ ኮይኑ ስቶር ስለ ዝኾነና ካልኣይ ግዜ ከኣ ክንሰርሓሉ ይሕግዘና ማለት እዩ። ነዚ ንምትግባር መንግስቲ እኹል ናውቲ ዘለዎ ላቦራቶሪ ማለት ቤተ ፈተነ ብምህናጽ ህዝቢ ብቑዕ ፍርያት ተጠቃሚ ዓሳ ክኸውን ኣኽኢልዎ። እዚ ብሓገዝ መንግስቲ ፈረንሳ ማለት ኣጀንስ ፍራንስ ዲቨሎፕመንት ኣብ ትሕቲ ንኡስ ፕሮጀክት ሰደድ ጸጋታት ባሕሪ ማለት ማሪን ፕሮዳክት ኤክስፖርት ፓይሎት ፕሮጀክት ኣብ 300 ሜትር ስኬር ጠቕላላ ስፍሓት ዝተሃንጸ ላቦራቶሪ ማለት ቤተ ፈተነ መርመራ ብቕዓት ኣብ ትሕቲ ጽላል ሚኒስትሪ ሃብቲ ባሕሪ እናተኣልየ ንጥፈታቱ ዘካይድ ኮይኑ፣ ብመስከረም 2001 ኣብዚ ሕጂ ተደኪኑሉ ዘሎ ኣብ ወደባዊት ከተማ ምጽዋዕ ተሃኒጹ። ምምስራት ናይዚ ቤተ ፈተነ ኣብዚ ሚኒስትሪ ዓቢ ነጥበ መቐይሮ ኮይኑ፣ ብቐንዱ ድማ ንኤርትራ ኣብ ዓለም ብሰደድ ምህርቲ ባሕሪ ምስተን ብኻልኣይ ደረጃ ዝስርዓ ሃገራት ክትከውን ኣኽኢልዋ እዩ። ጨንፈር ቤተ ፈተነ መርመራ ብቕዓት ሚኒስትሪ ሃብቲ ባሕሪ ብርእሱ ዝመሓደር ትካል ኮይኑ ንጥፈታቱ የካይድ። እዚ ብመስከረም 2001 ኣገልግሎቱ ክህብ ዝጀመረ ቤተ ፈተነ፣ ኣብ ዓለም ሙሉእ ብሙሉእ ዝጥቀመሉ ኣገባብ መምርሒ ተኸቲሉ ስርሑን ንጥፈታቱን ዘካይድ ዘሎ እዩ። ኣገባብ ኣተሃናንጻ እዚ ቤተ ፈተነ ብቐንዱ እቲ ተሃኒጹሉ ዘሎ ኣገባብ ነቲ ኤውሮጳዊ ሕብረት ዝሓቶ መለክዒታት ዘማልአ ኮይኑ፣ ዓለም ለኻዊ ደረጃ ኣሰራርሓ ዘማልአ እዩ። እዚ ድማ ንላቦራቶሪ ስሙ ኣወንታዊ ተራ ይጻወት ጥራሕ ዘይኮነ፣ ንሃገርና ኤርትራ ድማ ኣብ ሰደድ ምህርቲ ባሕሪ ካብ ዘላቶ ካልኣይ ደረጃ ናብ ቀዳማይ ደረጃ ከስግራ ርሒብ ተኽእሎ ኣሎ። ኦኬ፣ እቲ ሓፈሻዊ ዕላማ ናይዚ ቤት ፈተነ ወይ ከዓ ላቦራቶሪ ህዝቢ ብቑዕ ዝኾነ ፍርያት ባሕሪ ንክረክብ ምግባር እዩ። ወይ ከዓ ኣብ ዓለም ከዓ ፍርያት ባሕሪ ኣብ ደረጃታት ዓለም ተወዳዳሪ ክኸውን ኮይኑ ንክወፅእ እሞ ኣብ ሰደድ ምህርቲ ሃብቲ ዓሳ ከዓ ዝለዓለ ንክህልወና ማለት እዩ። ኣዝዩ ሓጋዚ፣ እዚ ቀንዲ ዕላማታት ማለት እዩ። እዚ ብስም ቤተ ፈተነ ምርመራ ብቕዓት ዝፍለጥ ላቦራቶሪ ሰለስተ ኣሃዱታት ዝሓቁፍ ኮይኑ፣ ንሳተን ድማ ኣሃዱ ምሕደራ ብቕዓት፣ ኣሃዱ ኬሚስትሪ ማለት ኣሃዱ ስነ ቅመም፣ ኣሃዱ ማይክሮባዮሎጂ ይበሃላ። ኣሃዱ ምሕደራ ብቕዓት፣ ሓላፍነት ናይዚ ኣሃዱ ኣብ ብቕዓት ናይቲ ዕለታዊ ስራሕ ቤተ ፈተነ ዝቕየዱ ሰነዳት ከም ማንዋል ዓለም ለኻዊ መምርሒ፣ ፍሉይ መምርሒ ዘለዎ ኣሰራርሓ፣ ኣገባብ መመርመርን ብሓፈሻ ድማ ትግባረ ናይዞም ሰነዳት ምምስራትን ምትግባርን እዩ። ኣብ ርእሲ እዚ ድማ ክኢላ ናይዚ ኣሃዱ እዞም ሰነዳት ብግቡእ ብኣይዞ 17025 ዓለም ለኻዊ መምርሒ ትእዛዝ ተቐይዶም ተቐሚጦም ኣለዉ ድዮም የለውን ይቆጻጸር። ጽፉፍ ምሕደራ ኣብ ቤተ ፈተነ ምምዕባል፣ ምትግባርን ምዕቃብን፣ ምድላው እቲ ዝድለ ናይ ብቕዓት ሰነዳት ከም ናይ ብቕዓት መምርሒ ሰነዳት፣ ዓለም ለኻዊ መምርሒ ቅጥዒ፣ ፍሉይ መምርሕን ኣገባብ መመርመርን፣ ምንዳፍን ምትእትታውን ምዕያር መሳርሕን፣ ኣገባብ መመርመሪ ርጡብነቱ ምርግጋጽን ካልእ ንቤተ ፈተነ ብቕዓቱ ኣብ ምሃብ ብቑዕ ውጽኢት ምርመራ ክብ ከብሉ ዝኽእሉ ንጥፈታትን፣ ምድላው ቅርጺ ኣብ ኣሰራርሓ ምርኩስ ብምግባር፣ ምድላው ሓበሬታ መመዝገቢ ሰነድ ማለት ዳታ ሎግ ቡክ፣ ውጽኢት ምርመራ መምልኢ ሰነድ ማለት ቤንች ቶፕ ሺትስ፣ ውጽኢት ምርመራ ቴስት ሪፖርትስ፣ ብሓፈሻ ንኹሉ ትግባረ ብቕዓት ኣብ ቤተ ፈተነ ንዝካየድ ይቆጻጸር። ግቡእ መስርሕ ስነዳ ማለት ኣርካይቭን ይምስርት ወይ ድማ የተኣታቱ። ከም ውጽኢቱ ድማ ኩሉ መዓልታዊ ዝመጽእ ሰነዳት ብቐሊሉ ተረካብን ከተመሓድሮ ድማ ቀሊል ይኸውን። ኣብ ምሕደራ ብቕዓት ስልጠና ይሰርዕ፣ ናይ ምሕደራ ብቕዓት ሰነዳት ይኽልስን ከከም ኩነታቱ ድማ ይሕድስን ይልውጥን። ከልካሊ ስጉምቲ የተኣታቱን ትግባረታቶም ድማ የረጋግጽ። ኩሉ ግዜን ዓመታውን ብቕዓት ይቆጻጸር። ኣብ ኣራምን መድሃኒታውን ተሪር ስጉምቲ ይወስድ፣ ትግባረታቶም ድማ ይከታተል። መምዘኒ ብቕዓት ምርመራ ማለት ፕሮፊሸንሲ ቴስቲንግ ይሰርዕን የተግብርን። ብቕዓት ክኢላታት ኣገባብ ምርመራ ይከታተል። ግቡእ ጽገና ምዕያር ንብረታት ይከታተል፣ ከም ተርሞሜተር፣ ሚዛንን ካልኦት መዐቀኒታትን። መወከሲ ብቑሊ ተሃዋስያን ምርመራ የዳሉን ነፍሲ ወከፎም ክኢላ ምርምር ክእለቱ ድማ ነቲ መወከሲ ቁጽሪ እናርኣየ ድማ ይግምግም። እቲ ብቕዓት ዓሳ ክንቆጻጸሮ እንተዘይክኢልና፣ ኣብ ህዝቢ ዘምጽኦ ጽልዋ ምግማቱ ቀሊል ይመስለኒ። ስለዚ እቲ ብቕዓት ናይ ዓሳ ኩላ ግዜ ክንቆጻጸሮ ኣለና። ተቆጻጺርና ከዓኒ፣ እቲ ቀንዲ ጸገማት ከኣ ነለልዮ ማለት እዩ። እቲ ጸገማት ምስ ተለለየ ከኣ ንዝምልከቶ ኣካላት ሓቢርካ ነቲ ጸገማት ምእላይ እዩ ማለት እዩ። ስለዚ ምቁጽጻር ብቕዓት ዓሳ ኣዝዩ ኣገዳሲ ይገብሮ። ንግዚኡን ንመጻኢ እውን ብጣዕሚ ኣገዳሲ እዩ ማለት እዩ። ኣሃዱ ኬሚስትሪ። እዚ ክፍሊ እዚ እቲ ኩሉ ናይ ቀመማዊ ንጥፈታት ዝቆጻጸር ክፍሊ እዩ። ከም ንትግባረ ምርመራ ምህርቲ ባሕርን በረድን ማይን ዝምልከት፣ ንትግባረ ምርመራ ቁምሶታት ናይ ማይ ምስ ኣከባብያውን ጽልዋ ዝምልከት፣ ምትእትታውን ምትዕርራይን ኣብ ምርምር ብቕዓት ዝምልከቱ ሰነዳት፣ ቀጻሊ ዝኾነ ውሽጣዊ ስልጠና ምክያድ፣ ተወዳዳርነት ናይ ቤተ ፈተነ ንምምዕባል፣ ንትግባረ ዓለም ለኻዊ መስርሒ ሰነዳት ቅጥዕታት ማለት ኣይዞ እዝባር IEC 17025-2005 ሓላፍነት ምውሳድ፣ ንብቕዓት ሰራሕተኛታት ምምዕባል፣ ቀጻሊ ዝኾነ ስልጠናታት ቀመማዊ ዝምልከት ምስራዕ። ዝኸበርኩም ተዓዘብትና፣ ሕጂ ኣብ ኬሚስትሪ ሩም ኢና ንርከብ ዘለና። ኣብዛ ሩም እዚኣ እንታይ ዓይነት ንጥፈታት ይካየድ ድማ ክግለጸልና እዩ። እዚኣ መሳርሒ ዘላ ኣብዚ pH ሜተር ትበሃል ማለት እዩ። እዚ ኸኣ ናይ ዝኾነ ክኸውን ይኽእል፣ ፈሳሲ ክኸውን ይኽእል ወይ ድማ ድሩቕ የሕቂቕካ እቲ ናቱ pH ትዕቅኖ ማለት እዩ። ሕጂ pH ብፍላይ ኣብ ዝስተ ማይ ከኣ እንታይ እዩ፣ እንድሕር ልዒሉ ክሃስየካ ይኽእል፣ እንድሕር ትሒቱ እውን ከም ጥዕናዊ ጸገም ክፈጥር ስለ ዝኽእል በዘን pH ሜተር ጌርና ንዕቅኖ። ብሓፈሻ ሕጂ እዘን ኢንስትሩመንት እዚአን pH፣ TDS፣ ኮንዳክቲቪቲ፣ ሳሊኒቲ ይዕቅናልና ማለት እዩ። ሕጂ እንታይ ማለት እዩ? እቲ ኣብቲ ማይ ሓቂቑ ዘሎ ክንደይ ብዓቐን ብኳንቲታቲቭ ይገልጸልና ማለት እዩ። ነቲ ዝመጽእ ዓሳታት እንታይ ናቱ እቲ ፕሮቲን ኮምፖዚሽን ማዕረ ክንደይ እቲ ንበልዖ መግብስ እቲ ናቱ ፕሮቲን ማዕረ ክንደይ ኣለዎ ክንፈልጥ ንገብረላ እዚኣ ሓንቲ መሳርሒት ኣላትና። ኣብዚኣ ኬጅ-ኣልድሃይድ ሜተድ ትበሃል፣ TVBN ማለት እዩ። ሕጂ ጠቕላላ ኣብ ሓንቲ ሳምፕል ናይ ዓሳ ኣምጺኻስ ኣብኡስ ማዕረ ክንደይ ናይትሮጅን ኣለዉ ኣብቲ ዓሳ። ሕጂ ናይትሮጅን ክንብል ከለና ብተዘዋዋሪ ማዕረ ክንደይ ፕሮቲን ኣሎ። እቲ ንበልዖ ዘለና ዓሳስ ፕሮቲን ናቱስ ማዕረ ክንደይ እዩ? ክንበልዖ ኸስ ከምዚ ቫልዩስ ናቱስ ከመይ እዩ ትዕቅነልና ማለት እዩ። ሕጂ ብኣ መንገዲ ጌርና እቲ መንገዲ ብዙሕ ፕሮሰስ እዩ ዘለዎ። እዚኣ ሓንቲ ካብተን መሳርሒታት ግን በዚኣ መንገዲ በዛ መሳርሒት ጌርና ኸ ንሰርሖ ማለት እዩ። ኣሃዱ ኬሚስትሪ እንታይ እያ ትገብር? ኣሃዱ ኬሚስትሪ ኩሉ እቲ ኬሚካላዊ መርመራ እያ ተካይድ ማለት እዩ። ንኣብነት ኣብ መግቢ ኣርባዕተ ዓይነት መርመራታት ኣለዉና ኣብዚ ሕጂ እዋን ማለት እዩ። እዚ ኸኣ እንታይ ዘርእየና? ፍሬሽነስ ናይቲ ዓሳ፣ ሓድሽነት እቲ ዓሳሲ ሓድሽ ድዩ ዘሎ ወይ ከዓ ፍሬሽ ድዩ ዘሎ ወላስ ግዜ ዝወሰደ ዓሳ እዩ። እዚ እዩ ዘነጽረልና ማለት እዩ። ስለዚ እታ ካልእ ከኣ እቲ ሂስታሚን ዝበሃል ማለት እዩ። ምናልባት እቲ ዓሳ ክመጽእ ከሎ ተበላሽዩ ክኾን ይኽእል እዩ፣ ብሰንኪ ናይ ባክቴርያ ክኾን ይኽእል እዩ፣ ብሰንኪ ናይ ቴምፕሬቸር። ንሱ ኸኣ ሂስታሚን ኢና ንብሎ ማለት እዩ። እዚ ኸኣ ቸክ ንገብሮ ማለት እዩ። ምስ ግዜ ግን እቲ ናህና ነበረ ኣካይዳ፣ እቲ ፕሮሲጀር ማለት እዩ፣ ስለ ዝወደቐ ኣብ ዓለም ሓድሽ ቴክኖሎጂ ከነተኣታቱ ተገዲድና፣ HPLC ዝበሃል ሓድሽ መሽን ከኣ ኣምጺና ኣለና፣ ስልጠና ከኣ ንጽበ ኣለና ማለት እዩ። ካልእ ኣብቲ ኣሃዱ ኬሚስትሪ ንገብሮ መርመራ ድማ መርመራ ናይ ማይ እዩ። መርመራ ናይ ማይ እቲ ኣዝዩ ኣገዳሲ እዩ። ምኽንያቱ ባሕርና ከይተበከለ እንተጸኒሑ፣ እቲ ዓሳ ከይተበከለ ክጸንሕ እዩ ማለት እዩ። ስለዚ እቲ ብከላ ናይ ባሕሪ ማዕረ ክንደይ ከም ዘሎ ወይ ከዓ ብቑዕ ዘሎ እቲ ባሕሪ ከዓኒ ክንቆጻጸር ከኽእለና እዩ ማለት እዩ። ካልእ ኣብቲ መመስርሒ ትካላት እንጥቀመሉ ማይ ይኹን ህዝቢ ባጽዕ ብሓፈሻ ከኣ ዝጥቀምሉ ዘለዉ ማይ ማዕረ ክንደይ ብቑዕ ምዃኑ ኣብቲ ማይክሮ ኬሚስትሪ፣ ኬሚካልስ ማለት እዩ፣ ወይ ከኣ ኮንዳክቲቪቲ ወይ ከኣ ጨዋምነቱ ኣሎ፣ ወይ ከኣ ካልኦት ናይትሬትስ፣ ሳልፌት፣ ሶን፣ እዞም ኩሎም ከኣኒ ቸክ ንገብር ማለት እዩ። ስለዚ ኣብ ክልቲኡ ማይን ኣብ ምግብን ብኬሚካላዊ ኣገባብ ቴስት ንገብር ማለት እዩ። ኣሃዱ ማይክሮባዮሎጂ። እዚ ኣሃዱ እዚ እቲ ኩሉ ናይ ማይክሮባዮሎጂካዊ ንጥፈታት ዝቆጻጸር ክፍሊ እዩ። ንኣብነት፣ ንትግባረ ምርመራ ምህርቲ ባሕርን በረድን ማይን ዝምልከት፣ ንትግባረ ምርመራ ቅምሶታት ናይ ማይ ምስ ኣከባቢያውን ጽልዋ ዝምልከት፣ ምትእትታውን ምትዕርራይን ኣብ ምርምር ብቕዓት ዝምልከቱ ሰነዳት፣ ከምኡውን ቀጻሊ ዝኾነ ውሽጣዊ ስልጠና ምክያድ። ማይክሮባዮሎጂ ማለት ብቐንዱ ቃል ብቓሉ ክንትርጉሞ ከለና ብዛዕባ ባክቴርያ ዘጽንዕ ሓደ ዓውዲ ማለት እዩ። ባክቴርያ ከዓኒ እቶም ቀንዲ ንሕማም ዘቃልዑና ፍጡራት እዮም ወይ ከዓ ተሃዋስያን እዮም ማለት እዩ። ስለዚ እቲ ባክቴርያ እቶም ማይክሮባዮሎጂ ሩም ኣለና ማለት እዩ። ንዑ ንምግባር ኣብ ዓለም ኣብ ማይ ተመጺና ሸውዓተ ዓይነት መርመራታት ኣለዉ። ሸውዓቲኡ ዓይነት መርመራታት ከኣ ኣብ ላቦራቶሪና ይካየድ እዩ ማለት እዩ። ኣብ መግቢ ተመጺና ብፍሉይ ሸውዓተ ዓይነት መርመራታት ኣለዉ። ሸውዓቲኡ ከኣ ኣለና ማለት እዩ። እዚ ኩሉ ንሕና ንጥቀመሉ ዘለና ኣገባብ ድማ ዓለም ለኻዊ ደረጃ ዘማልአ እዩ። ስለዚ እቲ ናይ ማይክሮባዮሎጂ ኩሉ ዓይነት መርመራታት ነካይድ ማለት እዩ። ስለዚ ማይክሮባዮሎጂ ከምቲ ኣቐዲመ ዝበልክዎ ብዛዕባ ባክተርያ ዘጽንዕ ዓውዲ ኮይኑ፣ ክልተ ዓይነት ባክተርያ እዮም ዘለዉና። ጠቐምቲ ባክተርያ ኣለዉና፣ ቤኔፊሻልስ ንብሎም፣ ወይ ከዓ ጎዳእቲ ባክተርያ ኣለዉና ማለት እዩ። ንሕና ኩላ ግዜ ነቶም ጎዳእቲ ባክተርያ ኢና ቸክ ንገብር ማለት እዩ። ብሓፈሽኡ እቲ ማይክሮባዮሎጂ ዝበሃል ቃል ብዛዕባ ደቀቕቲ ብዓይንና ክንሪኦም ዘይንኽእል ተሃዋስያን ወይ ከዓ ፍጡራን ዘጽንዕ ዓውዲ እዩ ማለት እዩ። ሕጂ ኣብታ ናይ ላቦራቶሪ ወይ ከዓ እታ ማይክሮባዮሎጂ ሩም ኢና ንርከብ ዘለና። ንዞም ንሪኦም ዘለና ኣባላት ድማ ስርሖምን እቲ ዝካየድ ንጥፈታትን ክነግሩና እዮም። ሜድያ ፕሪፓሬሽን ሩም ትበሃል እዚኣ። ኣብዚ ሕጂ ኩሉ እቲ ሜድያ ዝበሃል ቀመም ናይቲኦም ባክቴርያ ንባክቴርያ መግቢ ድኸውን ማለት እዩ፣ ኣብዚኣ ይዳሎ። እዚአን እተን ሜድያ ማለት እዩ ዝበሃላ። እዚአን እየን። እቲ ኣደላለዋ፣ ኣገባብ ኣደላለዋ ኸኣ መጀመርታ ኣብቲኣ ንመዝና፣ እዚኣ መዛኒት ማለት እዚኣ ዌይቲንግ ሜድያ ትበሃል እዚኣ። ኣብዚኣ መዚንና፣ ዘድልየና ዓቐን መዚንና፣ ማይ ድማ እዚ ዲስቲል ዋተር ዝበሃል፣ ብዲስቲል ዋተር ኣዳሊና፣ ኣብዚኣ ሆት ፕሌት ትበሃል፣ ኣብዚኣ ማለት እዩ፣ ነውዕዮ። ብሮዝ እንተኾይኑ፣ ንሱ ኣብ ቴስት ቲዩብ ንመልኦ፣ ኣጋር እንተኾይኑ ኸዓ ኣብ ቦትል መሊእና ማለት እዩ። ኣብ 121 ዲግሪ ንሰዓትን ፈረቓን ኣብ ኣውቶክሌቭ ስተራይል ንኸውን ዝጸንሕ ማለት እዩ። ድሕሪኡ ናብዛ ካልኣይቲ ሩም ንሓልፍ ማለት እዩ። መፂና ዘለና ሩም ከዓኒ ሜድያ ፕሪፓሬሽን ሩም ትበሃል። እሳ ድማ ንሕና ሜድያ ዝተፈላለየ ሳምፕላት ይመፀና፣ ፉድ ሳምፕል፣ ዋተር ሳምፕል። እቲ ፉድ ሳምፕል ድማ ገሊኡ ደረቕ ይመፀና፣ ከምዚኦም ማለት እዩ። እዚ ሕጂ ደረቕ ማለት እዩ፣ ደረቕ ፉድ። ገሊኡ ከዓ ዓሳ መፀና ማለት እዩ። ነዚ ሳምፕል ንዑ ንኸነዳልዮ ፔፕቶን ዋተር ኢና ንዑ እንታሽሙ ማለት እዩ፣ ንዑ መሕቆቂ ማለት እዩ። እዚኣ ከዓ እታ ዳይሉማት ማለት እዩ። እዚኣ ንመዝነላን እቲ ዘድልየና ፔፕቶን ዋተር ዓቐን ትበና። 10 ml ሳምፕል እንተ ደኣ ወሲድና፣ 90 ml ድማ ፔፕቶን ዋተር ንወስድ ማለት እዩ። መዚና ከዓ ናብታ ዳይሉማት ኣብኣ ነስግራ ማለት እዩ። እታ ብድሕሪኹም ዘላ ምስ ኣስገርና ሽዑ እቲ ፔፕቶን ዋተር እቲ ሳምፕል ንሳ ከዓኒ ጥሒና ሓዋዊሳ ትባና ማለት እዩ። ድሕሪኡ ናብታ ካልኣይቲ ሩም ንሰግር፣ ናብታ ኢኖኩሌሽን ሩም ማለት እዩ። እዚኣ መጀመርታ እታ ገዛ ወይ እታ ሩም ንባዕላ ኢኖኩሌሽን ሩም ወይ እቲ ዝመፀና ሳምፕል ምስቲ ንሕና ነዳልዎ ሜድያ ወይ መግቢ ነቲ ባክቴርያ ዝኸውን ምትሕዋስ ወይ ምስኡ ሓደ ከም ዝኸውን ምግባር ንጥቀመላ ሩም እያ። እቲ ንሪኦ ዘለና መሳርሒታት እዚ እዩ። ንኣብነት እዚኣ እታ ሳምፕል ምስቲ ንዓኣ ናብ ማይ ክቕይራ ዝኽእል ዘዳለናዮ መግቢ ተዳልያ ከምዚ ፈሳሲ ኮይና፣ ሽዑ ነዚ ፈሳሲ እዚ ነቲ ባክቴርያ ኣብቲ ዝምችኦ መግቢ መተሓወሲ ኢና ንጥቀመላ ማለት እዩ። ብዛዕባ ናይዛ ገዛ እዚኣ ወይ ድማ ናይዛ ሩም እዚኣ ብሓፈሻዊ ስራሕ እንተሪእና፣ መንጫጭሒ ወይ ድማ መቋቕሒ ኢና ኢልና ክንትርጉሞ ንኽእል ኣብቲ ትግርኛ። ብሓፈሻ ግን ኢንኩቤተር ሩም ተባሂላ ትፅዋዕ ማለት እዩ። ዝተፈላለየ ሳምፕል በዚ ክንሪኦ ዝፀናሕና ሜተድ ምስ መፀ ኣብዚ ኣብ ዝተፈላለየ ዲግሪ ኣብ ዝተፈላለየ መዓልትታት ይኣቱ ማለት እዩ። እዚ ንምንታይ እዩ? እቲ ኣሎ ድየ የለውን፣ እቶም ተሃዋስያን ደሊናዮም ዘለና ሲ ኣለዉ ድዮም የለውን? ገሊኦም ንኣብነት ኣብ 72 ዲግሪ ሴንቲግሬድ ዝበቕሉ ተሃዋስያን ኣለዉ። ገሊኦም ድማ ኣብ 22፣ ኣብ 27 ከምኡ ዝተፈላለየ ማለት እዩ። ካብኡ ናብኡ ድማ እቲ መዓልትታት ንባዕሉ ሕጂ ገሊኡ ኣብ ሰለስተ መዓልቲ ይበቕሉ፣ ገሊኦም ከዓ ኣብ ሓደ መዓልቲ ይበቕሉ ማለት እዩ። ስለዚ እቲ ዝመፀ ሳምፕል ዝኾነ ይኹን በዚ ፕሮሰስ ዝመፀ ሳምፕል ኣብዚ ንሪአን ዘለና ፋሕ ይብል እሞ ሽዑ እስኻ ድማ በቲ ኣብ መዓልቱ ገሊኡ ብሰለስተ መዓልቲ ገሊኡ ብሓደ መዓልቲ ቸክ ትገብሮ ምሽ፣ እቲ ኣማውንት ኦፍ ባክቴርያ ወይ ድማ እቶም ተሃዋስያን እንድሕር ምልክት ገይሮም ድሓር ናብቲ ዝቐፀለ ፕሮሰስ ትኸይድ። ማዕረ ክንደይ ጎዳእቲ ድዮም፣ እቲ ብዙሖም ይረአ፣ ፃዕቆም ይረአ፣ ዝተፈላለየ በቲ ዝሃብካዮ ምስቲ ተቐሪቡ ዘሎ ሜድያ ወይ ድማ ምስቲ ተቐሪቡ ዘሎ መግቢ ኣዝዩ ስለ ዝማምቖም እቲ ቦታ፣ እቲ መግቢ ድማ ኣዝዩ ስለ ዝጥዕሞም ናይ ብሓቂ እቶም ተሃዋስያን እንተለዉ ምልክት ይገብሩ ማለት እዩ። ደሓር እቲ ፕሮሰስ ይቕፅል። እዛ ሩም እዚኣ ኮሎኒ ካውንተር ሩም ንብላ። ኣብዚ ናይ ኣብዛ ዝሓለፈት ገዛ ማለት እዩ፣ እዛ ዝሓለፈት ሩም ናይ ኢንኩቤሽን ሩም፣ ኣብኡ በቂሉ ዝመፀ ማይክሮ ኦርጋኒዝም ማለት እዞም ባክቴርያ ማለት እዩ፣ ኣብዚ ይቁፀር ማለት እዩ። ክሳዕ ክንደይ በፂሑ ኣሎ እቲ ግሮውዝ ናቶም ሲ ክሳዕ ክንደይ ደረጃ ከይዱ ኣሎ፣ ኣብኡ ዝበቆለ ኣብዚ መፂኡ ኣብዚ ይቁፀር። እዚኣ እያ ተመሳርሒት ኮሎኒ ካውንተር ትበሃል። ንድቐቕ ዝበሉ ማግኒፋየር እዚኣ ኣላትና ማለት እዩ። ካብኣ ንዝኸይድ ከዓ ዓባይ ማግኒፋየር ከዓ እዚኣ ኣላትና ማለት እዩ። እዚአን እየን እተን መሳርሒ። እዚኣ እታ ኮሎኒ ካውንተር፣ ክንቆፅር እንከለና ማለት እዩ፣ ባዕላ እያ ትቆፅረልና ኣውቶማቲክ ማለት እዩ። ጥራይ ንስኻ ኮሎኒ ክንርኢ እንከለና ምልክት ንገብረላ ማለት እዩ። ክሳብ እተን ዝረኣናየን ኮሎኒ ዝኸድናዮ ማለት እዩ፣ ንሳ ትቆፅረልና። ኣብ መወዳእታ እቲ ዝመፀ ውፅኢት ካብዚኣ ርኢና ንምዝግቦ ማለት እዩ። እዚኣ እታ ቤንሽቶም ንበሃል ወይ ከዓ ውፅኢት ናይቶም ማይክሮ ኦርጋኒዝም ዝመፀ ናይቶም ባክቴርያ ማለት እዩ፣ ናቶም ውፅኢት እቲ ቁፅሪ ኣብዚ ዘሎ መመዝገቢ ኣብዚ ንምዝግቦ ማለት እዩ። ሽዑ ፋርዘር ኣብዚ ዝተመዝገበ ቁፅሪ ኣብዚ ካልኩሌት ጌርና እቲ ውፅኢት ንወስድ። ሽዑ ብዚኣ እያ ትውዳእ። እተን ውፅኢት ናብ ምስ ከዳ እቲ በዚ ዝወፀ ውፅኢት ጌርና እቲ ሳምፕል ኣብቲ መጀመርታ ዝመፀ ቁምሶ ንብሎ ማለት እዩ። እቲ ዝመፀ ሳምፕል ንሱስ ኣክሰፕት ድዩ ወላ ሪጀክት፣ ቅቡል ድዩ ንኽብላዕ ወይ ንኽስተ፣ እቲ ማይ ይኹን ወላ ፉድ ይኹን ማለት እዩ፣ ቅቡል ድዩ ወላ ዘይቅቡል፣ ሽዑ በዘን ኣብዚኣ ዝመፃ ግሮውዝ ብዝሕን ማይክሮ ኦርጋኒዝም ቁፅሪ ርኢና ኣክሰፕት ወይ ሪጀክት ኢልና ንውድእ ማለት እዩ። እዚኣ እታ ኮሎኒ ካውንተር ሩም ትበሃል ማለት እዩ። ከም ተወሳኺ ከዓኒ ኣብዛ ሩም እንታይ ኣለና? እዛ ናይ ማይክሮስኮፕ ማለት እዩ። እዘን ማይክሮስኮፕ ንኣይደንቲፊኬሽን እየን ዝጠቕማና። ሕጂ እዚ ናይ ግሮዝ ማይክሮ ኦርጋኒዝም፣ ሕጂ ንኣብነት TPC ወይ ጀነራል ማይክሮ ኦርጋኒዝም እንተኢለ ናቶም ግሮዝ ክሳዕ ክንደይ በፂሑ ኣሎ እቲ ግሮዝ ኣብዚኣ ይርአ ማለት እዩ። እንታይ ዓይነት ማይክሮ ኦርጋኒዝም እዩ? እቲ ማይክሮ ኦርጋኒዝም ሲ እቲ ባክቴርያ እንታይ ዓይነት እዩ ከዓ በዚ ኣይደንቲፋይ ይገብሮ ይሪኦ ማለት እዩ። ሕጂ ሳምፕል ዝመፀልና ሳምፕል ሕጂ ንኣብነት ካብዚኣ ተመፂልና ካብዚኣ ስሚር ጌርና ወሲድና ኣብዚ ማለት እዩ። ኣብዚኣ ወሲድና እታ ናይ ኣብዚኣ ማለት ስፔሲመን ሳምፕል ወሲድካ ኣብዚኣ ጌርካ ማለት እዩ። ኣብዛ ናይ ተኣሽሙ ማይክሮስኮፕ ሽዑ ኣብዛ ማይክሮስኮፕ ርኢና እንታይ ዓይነት ማይክሮ ኦርጋኒዝም እዩ ኣብዚኣ ብቅርፂ ማለት እዩ። ካልእ ኣይተብለናን እያ። እዘን ማይክሮስኮፕ እዚአን እንታይ እየን ዝነግራና? እቲ ቅርፂ ናይ ማይክሮ ኦርጋኒዝም፣ ቅርፂ ናይቲ ባክቴርያ ጥራይ ሕብርን ቅርፅን እየን ዘርእያና። እቲ ሕብርን ቅርፅን ዝረኣናዮ በዚ ከዓኒ መፅሓፍ ኣሎ ኣብ ላዕሊ ማለት እዩ። ኣብኡ መፅሓፍ ርኢና፣ ምስቲ መፅሓፍ ርኢና እንታይ ዓይነት ባክቴርያ ወይ እንታይ ዓይነት ማይክሮ ኦርጋኒዝም እዩ፣ ተህዋስያን እዩ ጥራይ ከዓ ሽም ንፈልዮ ማለት እዩ። ንኣይደንቲፊኬሽን ሰለስተ ማይክሮስኮፕ ኣለዋና፣ ንኸምኡ ከዓ ጠቕመና እዚአን ማለት እዩ። ኣብዚ ሩም ንገብሮ ከዓ እዛ ሩም ብዓባያ ዲኮንታሚኔሽን ሩም ትበሃል ማለት እዩ። እዚ ዲኮንታሚኔሽን ንገብሮ እዚ ኣብዚ በብሪጋ ክትርእይዎ ዝፀናሕኩም ማለት እዩ። እቲ ተሰሪሑ ዝመፀ ሜድያታት ዝኾነ እቲ ኩሉ ዘረኣይኩም ሜድያታት ማለት እዩ። ኣብዚ ዲኮንታሚኔት ንገብሮ ካብዚ ኣኪብና ኩሉ ናብታ ኣውቶክሌቭ ኣብታ መጀመርታ ሩም ዝረኣኹም ኣብታ ሜድያ ፕሪፓሬሽን ኣብኡ ኣውቶክሌቭ ንገብሮ ማለት እዩ። እዚ ከዓ ነቶም ባዕልና ዘዕበናዮም ባክቴርያ ንዖም ቀቲልና ማለት እዩ። ሕጂ ዲኮንታሚኔት ጌርካ ተዘይወፂኻዮ ኣብ ደገ ማይክሮ ኦርጋኒዝም ከዓ ኖርማል ፋሕ ክብሉ ዝኽእሉ ነገር ተኣሽሙ ስለ ዝኾኑ ንዖም ቀቲልካ ነቲ ተኣሽሙ ሓፂብካ ካልኣይ ግዜ ትጥቀመሉ፣ ካልኣይ ግዜ ትጥቀመሉ፣ እቲ ዘይትጥቀመሉ ከዓ ንመጓሓፊ ተባሂላ ማለት እዩ እዛ ሩም። ኣብዚ እዋን እዚ ላቦራቶሪ ሓደሽቲ ማሽነሪታት ኣተኣታትዩ ሓደስቲ መርመራታት ናይ ማይ ንምጅማር ምድላዋት ይገብር ኣሎ። እዚ ብሕጂ ዝጅምር መርመራታት ናይ ማይ ኣብ ስራሕ ምስ ዝውዕል ጽሬት ባሕርና ብቐሊሉ ክንከታተል ክሕግዝ እንከሎ፣ ኣብ ደገ ንክምርመሩ ዝኸዱ ቁምሶታት ናይ መግቢ ኣብዚ ክምርመሩ ስለ ዝኽእሉ ካብ ናይ ወጻኢ ሸርፊ ካብ ምብኻን ይቑጠብ። ነቲ እንሓስቦ ናብ ዝለዓለ ደረጃ ማለት ናብ ቀዳማይ ደረጃ ብቐሊሉ ክንሰግር ንኽእል። ምህርቲ ሰደድ ጸጋታት ባሕሪ ሃገርና ድማ ኣብ ዓለም ኣብ መጻኢ ቀዳማይ ደረጃ ክሕዝ ተኽእሎ ኣሎ። እቲ መርመራታት ናይ ኬሚስትሪ ብፍላይ እንዳወሰኽና ብቕዓት ኣባላትና እንዳመሓየሽና ማለት እዩ። ላቦራቶሪ ካብዚ ዘለዎ ደረጃ ናብ ቀዳማይ ደረጃ ኣብ ዓለም ተወዳዳሪ ከም ዝኾን ምግባር እዩ ማለት እዩ። እዚ እንድሕር ክኢልና ድማ ሰደድ ደረጃ ምህርቲ ሃብቲ ባሕርና ማለት እዩ ካብቲ ዘለዎ ካልኣይ ደረጃ ናብ ቀዳማይ ደረጃ ጃምፕ ክገብር ዕድል ክህልዎ እዩ ማለት እዩ። ስለዚ እቲ ቀንዲ ዕላማ ናይዚ ላቦራቶሪ ወይ ከዓ መጻኢና ወይ ከዓ እቲ ራእይና ዓለም ለኻዊ ደረጃ ተቐባልነት ምርካብ እዩ ማለት እዩ። እምበኣርከስ ክቡራት ተዓዘብትና፣ ትሕዝቶ መደብና ከምዚ ክትከታተልዎ ዝጸናሕኩም እዩ ነይሩ። ድሕሪ ክልተ ሰሙን እዩ ክኸውን ምርኻብና። ተቋጺርኩም ኣይበለና። ሰላም ቅነ።